ንሓደር ክትፍተው ትፍተው ይፍትው ኢራብ መዓረይ ምእሳኽዩ ኣብ ሕዛት መዓለይ። ንሓደር ክትፍተው ትፍተው ፍትው ኢራብ መዓረይ ምእሳኽዩ ኣብ ሕዛት መዓለይ። ሸኻ ዓድና ለማሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓኒ። ሸኻ ዓድና ለማሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓኒ። ትሽረበኺ ትቑነኺ ሸገወኒ ድራሪው ንዓይኒ ሃነይነ ኣቢሉኒ። ትሽረበኺ ትቑነኺ ሸገወኒ ድራሪው ንዓይኒ ሃነይነ ኣቢሉኒ። ብዘይ ሰላም ህይወት መዓስ ትምቅር? ብዘይ እንጀራ ኣካል ከመይ ክትድልድል? ካብ ስደት ናብ ስደት ዕጫ ድዩ ዕድል? ናብራ ንመዋእል ዝኾነ መስገደል። ግን ንኹሉ ትስዕር ተመስገን ምባል እያ እሞ፣ ነቲ ኣብ ውሽጥኻ ዘሎ ሓጎስ ሃሰስ ኢልካ ተቋደሶ። ንኺድ በሉ ሃቡና ክንህበኩም ንሕበር ኣብቲ ጉዕዞ። ክልተ ማእከላይ ዕድመ ዘለወን ኣንስቲ ኣብ ሓደ እንዳ መሻጢት ፊት ንፊት ኮፍ ኢለን ሪገአን ይጽበያ ነበራ። ሓንቲ ካብአን ከኣ ብናዊ ሕብሪ ዘለዎ ፍረ ካብ ቦርሳኣ እናውጸት ትቑርጥሞ ነበረት። እታ ካልኣይቲ ኸኣ እቲ ፍረ ስለ ዝሓደሳ፣ "ይቕሬታ ግበርለይ፣ እዚ ትቑርጥምዮ ዘለኺ ፍረ ናይ ምንታይ ፍረ እዩ?" "ናይ ባናና ፍረ።" "ባናና ደኣ ፍረ ዘለዎ እዩ?" "እወ፣ ግን እቲ ባናና ካብ ወጻኢ ዝመጸ እዩ። ክትጥዕምዮ እንተ ደኣ ደሊኺ፣ ንሓንቲ ፍረ ብ5 ናቕፋ ክሸጠልኪ ይኽእል እየ" በለት። ሓታቲት ነቲ ፍረ ክትጥዕሞ ኣዝያ ስለ ዝበሃገት፣ 30 ናቕፋ ሂባ ሽዱሽተ ፍረ ዓደገት። ጥዕም ምስ ኣበለቶ ኸኣ፣ "ኣታሊልክኒ፣ እዚ ደኣ ፍረ ቱፋሕ እንድዩ። ብ30 ናቕፋ ኪሎ ቱፋሕ ምገዛእኩ ነይረ" በለት ብሕርቃን። "ርኢኺ፣ ድሮ ከተስተውዕሊ ጀሚርኪ። ቀንዲ ጥቕሚ ናይዚ ፍረ ንሱ እዩ" በለት ሸያጢት። ኣየይ! ብርሃን! ኣብ ሓደ ቀብሪ፣ ኣባ ቀሺ ኣብ ቅድሚ ቀባሮ፣ መዋቲ ቅድሚ ምማቶም፣ ነዚ ሕጂ ዘንብቦ ጽሑፍ ኣብ ቅድሚ ቀበርቶም ንኸንብቦ ስለ ዝተማሕጸኑኒ፣ ጽን ኢልኩም ክትሰምዑኒ እላቦ ብምባል፣ ሓደ ጽሑፍ ዓው ኢሎም ከንብብዎ ጀመሩ። ኣብቲ መወዳእታ ናይቲ ጽሑፍ ከኣ፣ "ስለዚ እቶም ዝፈትዎም ሰለስተ ደቀይ ኣብ ልዕሊ እታ ዝቕበረላ ሳንዱቕ ነፍሲ ወከፎም ምሳይ ዝቕበራ 10,000 ዶላር ከቐምጡለይ እላቦ" ዝብል ነበሮ። እዚ ምስ ሰምዑ፣ ኩሎም ቀባሮ ብለበዋ መዋቲ ተገረሙ። ብፍላይ እቶም ሰለስተ ደቂ መዋቲ ብውሽጦም ሕርር ኩምትር በሉ። እንተኾነ ግና ዝገብርዎ ነገር ስለ ዘይነበሮም፣ ከይፈተዉ ጠለብ ኣቦኦም ከማልኡ ተገደዱ። እቲ ቀዳማይ መን ከይርእዮ ኢሉ 3,000 ዶላር ጥራሕ ኣብቲ ርእሲ ሳንዱቕ ኣቐመጠ። እቲ ካልኣይ ከኣ ከምኡ 5,000 ዶላር ጥራሕ ኣቐመጠ። እቲ ሳልሳይ ከኣ ናይ 30,000 ዶላር ቸክ ብስም መዋቲ ኣቦኡ ጽሒፉ ነተን ኣሕዋቱ ዘቐመጥወን ማልስ ኢሉ ወሰደን። ኣየይ! ብርሃን! ኣብ ሓደ ዓውደ ውግእ ኣዛዚ ሰራዊት ንሰራዊቱ ኣኪቡ፣ "እምበኣር ሕጂ እታ ናይ 0 ሰዓት ኣኺላ እያ። ካብ ሕጂ ንደሓር ሰብኣይ ኣንጻር ሰብኣይ እዩ ቃልስና" በሎም። ሓደ ካብቶም ወተሃደራት ብድድ ኢሉ፣ "ምስቲ ዝገጥመና ሰብኣይ ክንረዳዳእ እንተ ደኣ ኽኢልናኸ?" ክብል ሓተተ። ኣየይ! ብርሃን! ሓደ ጀነራል ጽሉላት ዝዕቆብሉ ሆስፒታል ክበጽሕ ኢሉ ኣብቲ ቀጽሪ ሆስፒታል ምስ ኣተወ፣ ብዚካ ሓደ ኩሎም እቶም ኣብ ሆስፒታል ዝነበሩ ወዶም ጓሎም ከካብ ዝነበርዎ ወጺኦም ወተሃደራዊ ሰላምታ ገበርሉ። ሓደ መንእሰይ ግና ኢዱ ኣጣሚሩ ስቕ ኢሉ ይዕዘብ ነበረ። እቲ ጀነራል ናብቲ ሰላምታ ዘይገበረ ብምቕራብ፣ "ስለምንታይ ኢኻ ኩሎም ሰላምታ እናገበሩለይ ንስኻ ሰላምታ ዘይገበርካለይ?" ኢሉ ብቁጥዐ ምስ ሓተቶ፣ "ኣነ እኮ ዋርድያ እምበር ጽሉል ኣይኮንኩን" ኢሉ መለሰሉ። ኣየይ! ብርሃን! ሓንቲ ሰበይቲ ሓደ ሃብታም ሰብኣይ፣ ሰብኣያ ካብ ቀረባ እዋን ጀሚሩ ዝተፈላለዩ ንዓኣ ዘሕርቕ ሜላታት እናተጠቐመ ክፈትሓ ደልዩ ከም ዘሎ ተገንዘበት። ሓደ ምሸት ኣብ ሓደ ቤት መግቢ ብሓንሳብ እናተመገቡ ከለዉ፣ ሓንቲ ጽብቕቲ ጓል መጺኣ፣ ንወዮ ሰብኣይ ኣብ ከንፈሩ ስዒማቶ ከደት። ሰበይቲ ብውሽጣ ሓረረት። ሰብኣይ ዝያዳ ከሕርቓ ኢሉ፣ "እዛ ዝረኣኽያ ጽብቕቲ ጓል ውሽማ እያ" በላ። ብዘረብኡ መሊሳ ተኾምተረት። እንተኾነ፣ ወላ ሓንቲ ቃል ኣየውጽአትን። ከምዚ ኢሉ ከሕርቓ እናፈተነ ከሎ፣ ብኣጋጣሚ ሓደ ዓርኩ ሓንቲ ጓል ሒዙ ናብቲ ቤት መግቢ ኣተወ እሞ፣ "ክስቶ ዓርክኻ ደኣ ምስ መን እዩ ዘሎ?" ክትብል ሓተተቶ። ሰብኣይ ትቕብል ኣቢሉ፣ "እዚኣ ሓዳሽ ውሽሙ እያ" ክብል መለሰላ። ሰበይቲ ነታ ጓል ኣተኲራ ክትጥምታ ድሕሪ ምጽናሕ፣ "ክንደይ ደኣ ትኸፍእ እያ፣ ናትና ውሽማ ትጽብቕ" በለት። ኣየይ! ብርሃን! ሓደ ለማናይ ኣብ ሓንቲ ህንጻ ናብ ኣብ ሓሙሻይ ደርቢ ናይ እትርከብ ኣፓርታማ ካምፓኔላ ጠወቐ። በዓልቲ ገዛ ሰበይቲ ካብ ጥዑም ድቃስ ተበራቢራ፣ "እንተዋይ ጋሻ እዩ ኣብዚ ሰዓት እዚ ዝመጽእ?" ኢላ እናንጸርጸረት ንታሕቲ ብምውራድ ማዕጾ ከፈተት። ለማናይ ኣብ ማዕጾ ጸኒሑ፣ "ስለ ማርያም" ክብል ለመና። ብተግባራቱ ዝሓረቐት ሰበይቲ፣ "ስለ ማርያም ክትብልሲ ካብ ድቃሰይ ኣተሲእካ ካብ ላዕሊ ናብ ታሕቲ ክተውርደኒ? ጽቡቕ ኣይገበርካን። በል፣ ካልኣይ ግዜ ከምዚ ኣይትግበር" ኢላ ንሓሙሻይ ደርቢ ሒዛቶ ደየበት። ለማናይ ከኣ እናመረቐ ናብ ገዛኣ ምስኣ ደየበ። ኣብ ገዛኣ ምስ በጽሐት ከኣ፣ "በል ይርዳእካ" ኢላ ማዕጾ ገም ኣቢላ ዓጸወቶ። ኣየይ! ብርሃን! ሓደ ቀሺ ናብ ሓደ ገዳም እናኸዱ ከለዉ፣ ኣብ መገዲ ሓደ ኣንበሳ ኣጋጠሞም። ቀሺ ብፍርሒ ዝኣክል ኣእጋሮም ረድረድ በሎም። ተንበርኪኾም ከኣ ናብ ኣምላኾም ክጽልዩ ጀመሩ። ዓይኒ ዓይኖም ክርእዮም ዝጸንሐ ኣንበሳ እውን ልክዕ ከምቶም ቀሺ ተንበርኪኹ ክጽሊ ጀመረ። ቀሺ፣ "ተመስገን፣ ኣምላኽ ዝኣምን ኣንበሳ እዩ፣ ስለዚ ዘፍርሕ የብለይን" ብምባል ተሓጎሱ። ንኣምላኾም ኣመስጊኖም ከኣ ካብቲ ተንበርኪኾሞ ዝነበሩ ተስኡ። ኣንበሳ ግና ጸሎቱ ቀጸለ። ጽን ኢሉ ኸኣ፣ "ኣምላኸይ፣ ነዚ ቀሪብካለይ ዘለኻ መኣዲ ባሪኽካ ሃበኒ" ብምባል ጸሎቱ ደምደመ። ኣየይ! ብርሃን! ሓንቲ ናይ ሓደ ቤት ትምህርቲ ዳይሬክተር ሓደ እዋን ንኹለን ተምሃሮ ደቂ ኣንስትዮ፣ "ብኽብረትክን ነቲ ኣብ ዓይኒ ምድሪ ዝርከብ መስተያት እናሰዓምክን ብልፕስቲክ ኣይተበላሽውኦ" ዝብል ናይ ቃልን ናይ ጽሑፍን መጠንቀቕታ ሃበተን። እንተኾነ ግና ዝሰምዓ ኣይረኸበትን። ሓደ መዓልቲ ንኹለን ተምሃሮ ኣኪባ ናብቲ ዓይኒ ምድሪ ሒዛተን ብምኻድ፣ "ብዙሕ ግዜ ነዚ መስተያት እናሰዓምክን ብልፕስቲክ ከይተበላሽውኦ ተላብየ ነይረ። እንተኾነ ግና ወላ ሓንቲ እኳ ትሰምዓኒ ኣይረኸብኩን። ሎሚ ናብዚ ሒዘክን ዝመጻእኩ፣ እቲ ልፕስቲክ ካብቲ መስትያት ንኽለግስ ክሳብ ክንደይ ዓቢ ድኻም ከም ዝሓትት ብዓይንኽን ንኽትዕዘባ ኢለ እየ" ድሕሪ ምባል፣ ንጸራጊ ናይቲ ዓይኒ ምድሪ ጸዊዓ፣ "ንዓ እዚ ልፕስቲክ ተበላሽዩ ዘሎ መስትያት ከምቲ ኩሉ ግዜ ጌርካ ሕጸቦ" በለቶ። ጸራጊ ኸኣ ሽንቲ ዝመልአ ሻንኬሎ ሒዙ መጸ እሞ፣ ጨርቂ ናብቲ ሻንኬሎ የእትዩ ብምጥልቃይ ነቲ መስትያት ክሓጽቦ ጀመረ። ብተግባራቱ ዝፈንፈና ተምሃሮ በብሓደ እናሰሎኻ ክወጻ ጀመራ። ካብታ ዕለት ንደሓር ከኣ ኣብታ መስትያት ሊፕስቲክ ዝበሃል ኣይተራእየን። ኣየይ! ብርሃን! ሓደ ናይ 10ይ ክፍሊ ተምሃራይ ናይ ዕረፍቲ ግዜ ኣኺሉ ደወል ምስ ተደወለት ጥራዘወቱ ኣኻኺቡ ናብ ገዝኡ ኣምርሐ። ኣብ መገዲ ኸኣ ሓደ ዕብይ ዝበሉ ሰብኣይ ረኸብዎ እሞ፣ "ስማዕ እስኪ ዝወደይ፣ ናይ ምፍዳስ ግዜ ከይኣኽለ ኣብ መንጎ ዕረፍቲ ንምንታይ ንገዛ ትኸይድ ኣለኻ? ዘይትመሃር?" ክብሉ ሓተትዎ። ተምሃራይ ከኣ፣ "ሰለስተ ፔረት ተማሂረ፣ ይኣኽለኒ። ድሕሪ ዕረፍቲ ክትመሃር ኢልካ ናብ ክፍሊ ምእታው ከኣ ስስዐ እዩ" በልዎም። ኣየይ ብርሃን። ሓንቲ ሰበይቲ ንወዳ ጸዊዓ፣ "ቶማስ፣ ነቦኻ ኣብ ሞባይል ቴሌፎኑ ደዊልካ ድሕሪ ምሳሕ ቀልጢፍካ ንገዛ ክመጸኒ ሓብሮ" በለቶ። ቶማስ ደጋጊሙ ድሕሪ ምፍታን፣ "ማማ፣ ሰለስተ ግዜ ፈቲነ። እንተኾነ ግና ባባ ዘይኮነ ሓንቲ ሰበይቲ እያ ሰለስቲኡ ግዜ ተቐቢላትኒ" ምስ በላ፣ ሰበይቲ ብሕርቃን ነደደት። ናይ ምሳሕ ግዜ ኣኺሉ ሰብኣያ ንገዛ ምስ መጸ፣ ሰበይቲ ኣብ ኣፍ ገዛ ጸኒሓ ብጽፍዒት ኣላደደቶ። ጎረባብትን ሓለፍቲ መገድን ከኣ ተኣከቡ። ኩነታት ሰበይቱ ግር ዝበሎ ሰብኣይ ብስንባደ፣ "ኢዳ፣ ኣይጠዓኽን ዲኺ? እንታይ እዩ ረኺቡኪ?" እናበለ ብዓውታ ክሓታ ጀመረ። "ንዓ ቶማስ ወደይ፣ ነዚ ውርደተኛ ኣቦኻ ኣብ ቅድሚ እዚ ተኣኪቡ ዘሎ ሰብ ከዋርዶ እየ። ሕጂ ቀልጥፍ፣ እታ ቴሌፎን ዝመለሰትልካ ሰበይቲ እንታይ ከም ዝበለትካ ዓው ኢልካ ኣስምዓዮ" በለት። ቶማስ ትቕብል ኣቢሉ፣ "ዝደወልኩምሉ ዓሚል ኣይተረኽበን ኢላትኒ" በለ። ኣየይ ብርሃን። ንፍቕሪ ኢልካ ዲኻ ሓዳር ትገብርስ ንዕላማ? ወዲ 45 ዓመት ኮይነ ኣለኹ። ፍቕሪ ስለ ዘይሓዘኒ ኣይተመርዓኹን። ስድራ ቤት ከኣ ዘይትምርዖ እናበሉ ነዛ ክበልዑኒ ደልዮም ኣለዉ እሞ፣ ንፍቕሪ ኢልካ ዲኻ ሓዳር ትገብርስ ወላ ፍቕሪ ዘይብልካ ንዕላማ ኢልካ ኢኻ?